በበከባቢው ሰላሳ ዘሎን ማዕታው መደባት ባህሊ ተጸባይነትን ጽግዕተኛነትን ወጊድ በመባል ባህሊ አያየነትን ርእስኻ ምኽአልን ኣብ ምኽስኳስ ልዑል አስተዋጽኦ ይዘለዎም እዚ ባህሊ እዚ ክብሪ ዘጓናጽፍ ክብረት ብምዃኑ ድማ ስንኩላን ዜጋታቱን ብስንክልኖም ከይተዓክቱ በብጽላቱ ርዒሞምዎ ዝሰርሕሉ ዘለዉ እዮም ሃገራዊ ማሕበር ጽሙማን ኤርትራን አባላቱ ዝህቦ ዘሎ አካዳሚያውን ሙያውን ትምህርቲ ድማ ነዚ ዕላማ እዚ ዘነጻጸሪ ንጸብጻብ ሳምኦል ተኪኤ ኤልሳ ተስፋ ማርያም ከተቅርበያ ሃገራዊ ማሕበር ጽሙማን ኤርትራ ጽሙማን መጻኢ ህይወቶም ዝመርሕሉ ሙያዊ ስልጠናታት ንቀስሙ ጻዕርታት ቀጻሊ ከም ዝካየድ ኣብቲ ማሕበር ሓላፊት ጨንፈር ዞባ ማእከል ወይዘሪት ናዝሬት ሙሳ ገሊጻ ንጽሙማን አካዳሚያዊ ትምህርትን ሙያዊ ስልጠናታትን ከም ዝወሃቦም ዝሓበረት ወይዘሪት ናዝሬት ኣብ አካዳሚያዊ ትምህርቲ ክሳብ ካልኣይ ደረጃ ዝበጽሑ ከም ዘለዉ ይኹን እምበር ናይ መባእታ ደረጃ ትምህርቶም ንዕኦም ኣብ ዝተዳለወ ቤት ትምህርቲ ድሕሪ ምምሃሮም ናይ ማእከላይን ካልኣይን ደረጃ ግን ምስቶም ዝሰምዑ ስለ ዝመሃሩ ማዕረቶም ጥዑያት ንምስጓም ብመጠኑ ጸገማት ከም ዘጋጥሞም አብርሃ ቋንቋ ምልክት ይመሃሩ ትምህርት ስፌት ይመሃሩ ሽዱሽ ወርሒ ይስልጥኑ ማለት እዩ ትምህርት ሕጂ ክቅጽሉ ክኽእል ኣለዉ ክሳብ 5 ክፍሊ ዘላቶም ትምህርቲ አቤት መልጾማን ሕጂ ከእኖ አይቅጽሉን እዮም ክሳብ አብኣ ዝተማሃረዋ ግን ምልክት ቋንቋ ምልክት አላቶም በቃ ክሳብ አብኣ ምስ ሕብረተሰብ ደሓኒና ክሳብ ሕጂ ይላላ بوميا سفيت كدان تسلطن زلا فاطمه عبد الله بزهبت حبريتا ممهرانا بزغبرلا متبعن مدغغافن نتي زكالي مسلا زينبر مويا كتملكو كم زبقات مغلاط نزغبرولم زلو حالتن قلحتانا مسغينا انا اول ما جمرتا سفيت عتي فرح نيره زهجنا نيره تحرك قصيله قرب على تبن طبو خلو هي ممرنا طبو حاجه زالوا طبو تمهرنا طبو يردعنا له زوهبنا زلو سلطناتات هيوتنا بغبو اممرح كحجزنايو زبلت قسانت فطوم بزقسموتو سلطنا نفساكي الى صدراك تعلي كمتخز زلوا صنع امنت بمغلاط نطمام بميام سلطان كدفالو تلابيا كلتاسوم جيرو مجمرتا متخلو ايفنطوني جيجن ممرشان ميراتنا طبو تردينا يحيشج امورات زلانه تمرت طبو ودي اكل صح جميره طبو ستراي نفسين قال لي قال لي قال صمامات كمايون كمهار قال لي ናይ ስፌት ክዳን መምህር ሻን ተስፋ ሚካኤል ቦገና ሰልጠንቲን ዝወሃበን ትምህርቲ ብድሌት ስለ ዝከታተልኦም ትኩራት ምዃነን ጠይሳ እዚ መርአያ ናይ ጽሙማን ኣብ ስራሕ ከዓክቶም ዝኽእል ከም ዘየለን ከድምዑ ከም ዝኽእሉን ዝምስክር ሓቂ ከም ዝኾነ አብርሃም ሓላፊት ማሕበር ጽሙማን ኤርትራ ጨንፈር ዞባ ማእከል ወይዘሪት ናዝሬት ሙሳ መውዳታ ንጎስጓስ ኣብ ዝተንቀሳቀሰትሉ እዋን ምስቶም ጽሙማን ከምቲ ዝድለክ ትረዳዳእ ከም ዘይከኣለት ምጥቃስ ቋንቋ ምልክት ንጽሙማን ኣገዳሲ ስለ ዝኾነ ዕድል ትምህርቲ ዝረኽብሉ መንገዲ ክፍጠር ተላብያ